ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎሚ ሓሙስ 6 ጥሪ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዓም ተኽለ። ክትከታተሉና ብኽብሪ እንዳዓደምኩ ድማ ብኣርእስተ ዜና ክፍልም። ምምሕዳር ዞባ ደቡባዊ ቀይሕ ባሕሪ ዓመታዊ ገምጋም ብምክያድ ኣብ ውጥን ስራሕ 2025 ዘትዩ። ኣብ ዞባ ደቡብ ዕዉት ንጥፈታት ምድሓን ቅርስታት ከም እተኻየደ ተገሊጹ። ኣብ ዞባ ዓንሰባ ቁጽሪ ናይ ካልኣይ ደረጃ ኣብያተ ትምህርቲ ብ32 ሚእታዊት ዓብዩ። ኣውስትራልያ ወታደራዊ ዓቕማ ንምድንፋዕ እተካይዶ ንጥፈታት ከም እተሐይሎ ኣፍሊጣ። ሰርቢያ ሸመተ ባህርያዊ ጋዝ ሩስያ ንምቕጻል ሓድሽ መስመር ክትሃንጽ ምዃና ሓቢራ። ብሪጣንያ ጠንቂ ጸጥታዊ ዘይምርግጋእን ግጭታትን ዓለም ኮይና ከም ዘላ ኢራን ወቒሳ። ናብ ዝርዝራቱ ክንሰግር፣ ምምሕዳር ዞባ ደቡባዊ ቀይሕ ባሕሪ ኣብ 2024 ኣብ ዝተፈላለየ ጽላታት ንዝዓመሞ መደባት ብምግምጋም ኣብ ውጥን ስራሕ 2025 ዘትዩ። ወኪል ርኤና ኣሕመድ ዳኒ መሓመድ ንዘዳለዎ ጸብጻብ ሰይምር ጀማል ከቕርቦ እዩ። ምምሕዳር ዞባ ደቡባዊ ቀይሕ ባሕሪ ኣብ 2024 ዝዓመሞ ስራሕ ብምግምጋም ኣብ መደባት 2025 ዝዘተየሉ ኣኼባ ብ15 ጥሪ ኣብ ዓሰብ ኣካይዱ። ኣብቲ ገምጋም ኣብ ትግባረ መደባት ዝነበረ ብልጫታት፣ ሕጽረታት፣ ብድሆታትን ንምፍትሑ ዝተገብረ ውሁድ ጻዕርን በቲ ሓደ፣ ኣብዚ ሓድሽ ዓመት ክትግበር ተታሒዙ ዘሎ መደባትን ጽልውኡን ድማ በቲ ካልእ ብዝምልከት ጸብጻባትን መደባት ስራሕን ብዝርዝር ቀሪቡን ተዘትዩሉን። ንንጥፈታት ምግፋፍ ዓሳን ገስጋሱን ብዝምልከት ኣብ ዝቐረበ ጸብጻብ፣ ንገፈፍቲ ብዝተገብረ ደገፍን ምትብባዕን፣ ምህርቲ ብጀላቡን ኣጋርን ዝተገፈ ዓሳታት ካብቲ ናይ 2023 ብኣስታት 56 ሚእታዊት ከም ዝዓበየ፣ ኣብ ገማግምን ደሴታትን ኣብ 50 ሄክታር ካብ ዝተተኽለ ልዕሊ 30,000 ፈልስታት ሾራ ድማ 86 ሚእታዊት ከም ዝጸደቐ በሪሁ። ኣብ ዝሰፍሐ ክፋልቲ ዞባ ብማእከላይ ገምጋም 182 ሚሊ ሜተር ዝዓቐኑ ዝናብ ከም ዝሃረመ፣ ብዝናብን ወሓይዝን ዝሰተየ 210 ሄክታር ከም ዝተሓርሰን ከም እተዘርአን፣ ኣብ 85 ሄክታር ድማ ልምዓት ኣሕምልትን ፍረታትን ከም እተኻየደ እቲ ጸብጻብ ኣነጺሩ። ተሳትፎ ህዝቢ ኣብ መደባት ምዕቃብ ሓመድን ማይን ብሓፈሻ፣ ምስራሕ ዛላታት፣ ራህያታት፣ ከትርታት፣ ትሕተ ባይታዊ ባስካታት፣ መእለዪ ወሓይዝን ጀሪፋትን፣ ከምኡውን ኣብ ምስራሕን ምጽጋንን መገብቲ ጽርግያታት ልዑል ከም ዝነበረ፣ ኣብ ራሞዳ ንኡስ ዞባ ማእከል ደንካልያ ትስራሕ ዘላ መጠን ንኡስ ዲጋ ድማ መስርሕ ህንጸታ ብጽቡቕ ይቕጽል ከም ዘሎ እውን ተገሊጹ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዝሃቦ ቃል፣ ኣብ ዝሓለፈ ዓመት ንዝተራእየ ውህደት ኣካላት መንግስትን ግንባርን ዕዙዝ ተሳትፎ ህዝብን ብምምጓስ፣ ኣብዚ ዓመት እዝን ኪንኡን ብዝለዓለ ክቕጽል ኩሉ ኣካል ብትግሃት ክነጥፍን ከም ዝግባእ ኣገንዚቡ። ኣብ ዞባ ደቡብ ኣብ ኣገዳስነት ቅርሲ ዘሎ ንቕሓት ሕብረተሰብ ብምብራኹ፣ ኣብ 2024 ዕዉት ንጥፈታት ምድሓን ቅርሲ ከም እተኻየደ ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ብ15 ጥሪ ኣብ ከተማ መንደፈራ ኣብ ዘካየዶ ርክብ ገሊጹ። ኣብቲ ዝተጠቕሰ ዓመት ብምትሕብባር ክፍሊ ባህልን ስፖርትን ዞባ ደቡብን ክኢላታት ኮሚሽን ባህልን ስፖርትን ዳህሳሳዊ መጽናዕትታት ስነ ቅርስን ኩዕታን ከም እተኻየደ ዝሓበረ ኣቶ ኣብርሃም፣ ካብ ህዝቢ ብዝተረኸበ ሓበሬታ ኣብ እግሪ መኸል ዕዉት ኩዕታ፣ ኣብ ዓዲ ክንዝናብ ናብ ከውሒ ኣብ ዝተቐየረ ገረብ ከኣ ዳህሳሳዊ መጽናዕቲ ከም እተገብረ ኣብሪሁ። ብዘይካዚ ስነ ጥንታዊ ዳህሳስን መጽናዕትን ኣብ ሃም ደብረ ኣቡነ ሊባኖስን ላሕዮን፣ ከምኡውን ኣፈናዊ መጽናዕቲ ቅርስታት ኣብ ፎርቶ ኳዴርኖን ከስከሰን ገለ ካብቶም ዝተሰላሰሉ መደባት ከም ዝኾኑ ኣነጺሩ። ንንጥፈታት ስፖርት ኣመልኪቱ ድማ ክለባት ቅድድም ብሽክሌታን ኣትሌቲክስን ኣብ ምምልማል ሓደስቲ ስፖርታውያን ተጸሚደን ከም ዘለዋ ብምብራህ፣ ሕጽረታተን ንምምላእ ተራ ኣመሓደርቲ ንኡስ ዞባታትን ሓለፍቲ ኣሃዱታት ስፖርትን ባህልን ክዓዝዝ ተማሕጺኑ። ተሳተፍቲ ብወገኖም ዞባዊ ቤተ መዘክር ዝቖመሉ መገዲ ክናደ፣ ኣብ ንኡስ ዞባታት ኣብ ንጥፈታት ባህሊ እውን ልዑል ኣተኩሮ ክግበር፣ መስርሕ ምንጻፍ ሜዳ ስፖርት መንደፈራ ክቀላጠፍ፣ ሕጽረት ብሽክለታ ተቐዳደምቲ ክፍታሕ፣ ከምኡውን ንመማዕበሊ ስፖርት ዝኸውን ኣታዊታት ብግቡእ ክእከብ ተላብዮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ መዛዘሚ ቃል፣ ዘሎ ሕጽረታት ንምፍታሕ ምምሕዳር ዞባ ብዕቱብ ከም ዝነጥፍ ገሊጹ። ኣብ ዞባ ዓንሰባ ኣብ ዝሓለፈ 5 ዓመታት ብዝተገብረ ጻዕሪ ናይ ካልኣይ ደረጃ ኣብያተ ትምህርቲ ብ32 ሚእታዊት ዓብየን። ወኪል ርኤና ቤተኤል ሰለሙን ዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ዓንሰባ ቁጽሪ ናይ ካልኣይ ደረጃ ኣብያተ ትምህርቲ ኣብ ውሽጢ 5 ዓመታት ብ32 ሚእታዊት ከም ዝዓበየ ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ መምህር ተኽለሰንበት ዘርኣይ ገሊጹ። ኣብ ንኡስ ዞባታት ዓተከሌዛንን ኣስማጥን ሓሓንቲ፣ ኣብተን ዝተረፋ ሸውዓተ ንኡስ ዞባታት ድማ ካብ ሰለስተ ንላዕሊ ናይ ካልኣይ ደረጃ ኣብያተ ትምህርቲ ከም ዘለዋ ዝሓበረ መምህር ተኽለሰንበት፣ ዝሰፍሐ ከባቢ ስለ ዝሽፍና ንዝነበረ ሕጽረታት ኣቃሊለን ከም ዘለዋ ኣብሪሁ። ብመንጽር ዝዋደድ ዘሎ ትሕተ ቅርጺ፣ ቁጽርን ብቕዓትን ተማሃሮ ዓመታዊ እናወሰኸ ምምጽኡ ብምጥቃስ፣ ቁጽሪ ናይቶም ናይ 12 ክፍሊ ትምህርቶም ክዛዝሙ ኣብ ዓመተ ትምህርቲ 2023 2024 ናብ ሳዋ ዝወረዱ ተማሃሮ ናብ 1715 ክብ ከም ዝበለ፣ ናይ ዲግሪን ዲፕሎምን ነጥቢ ዝረኸቡ ተማሃሮ እውን ቁጽሮም ዕቤት የመዝግብ ከም ዘሎ ኣገንዚቡ። ንተሳትፎ ደቂ ኣንስትዮ ብዝምልከት ድማ፣ ኣብ ዝሓለፈ 3 ዓመታት ናብ 50 ሚእታዊት ከም ዝደየበ፣ ብብቕዓት እውን ዕቤት ከም ዘርኣየ ብምሕባር፣ ኣብ ንኡስ ዞባታት ገለብ፣ ሓልሓልን ኣስማጥን ግና ውሁድ ስራሕ ከም ዘድሊ ኣነጺሩ። ኣብ መወዳእታ መምህር ተኽለሰንበት፣ ሱፐርቫይዘራት ምሕያል ኣብያተ ትምህርቲ ተዓቃንን ብውጥን ዝኸይድን ደገፍ ክገብራ፣ ሰሙናዊ ውጥን መምህራን ብጥብቂ ምክትታል ክግበረሉ፣ ከምኡውን ወለዲ፣ ተማሃሮን መምህራንን ምምሕያሽ ብቕዓት ትምህርቲ ዓቲቦም ክሰርሑ ተማሕጺኑ። ኣብ ዞባ ዓንሰባ ኣስታት 11,000 ተማሃሮ ዘእንግዳ 25 ናይ ካልኣይ ደረጃ ኣብያተ ትምህርቲ ኣለዋ። ኣብ ንኡስ ዞባ ሰንዓፈ መደባት ምዕቃብ ሓመድን ማይን ኣብዚ ዓመት እዚ ብዝለዓለ ክስርሓሉ ምዃኑ ተገሊጹ። ብ13 ጥሪ ኣብ ከተማ ሰንዓፈ ኣብ ዝተኻየደ ርክብ፣ ኣመሓዳሪ እቲ ንኡስ ዞባ ኣቶ እድሪስ ዓሊ ሽከር ኣብ ዝሃቦ መግለጺ፣ ዝተወጠኑ መደባት ብግቡእ ንምትግባር ህዝቢ ንዘርእዮ ዘሎ ዕዙዝ ሱታፌ ብምምጓስ፣ ንዝበለጸ ውጽኢት ውህደት ኣካላት መንግስትን ግንባርን ሓይልታት ምክልኻልን ዝያዳ ክሕይል ኣዘኻኺሩ። ብምትሕብባር እዚ ማእከልን ህዝብን ዝስራሕ ዘሎ ሓድሽ ጽርግያ ጎሎ ተልሓናርዕ፣ ከምኡውን ብኩባንያ ህንጻ ሰገንን ክፍለ ሰራዊት 14 ዝካየድ ዘሎ መስርሕ ህንጸት ዝተፈላለያ ትካላት ኣብዚ ዓመት እዚ ካብ ዝትግበሩ መደባት ምዃኖም ኣብሪሁ። ተሳተፍቲ ብወገኖም ዝተወጠኑ መደባት ልምዓት ብኣድማዕነት ንምትግባር ቀረብ ናውቲ ማእቶት ቆላሕታ ክግበረሉ፣ ዝኣረገ ህንጻታት ኣብያተ ትምህርትን ጥዕናን ክጽገን፣ ጸገም ዝስተ ማይ ዓድታት ድማ ጽፉፍ መጽናዕቲ ክግበረሉ ዝብልን ካልእን ርእይቶታት ኣቕሪቦም። ኣርባሕቲ ንህቢ ምምሕዳር ከባቢ ደቂ ዓንዱ ንኡስ ዞባ ዒላ በርዒድ ፍርያት መዓር ንምስሳን ይሰርሑ ከም ዘለዉ ገሊጾም። እዞም ኣብነታውያን ኣርባሕቲ ኣብቲ ከባቢ ንዘሎ ጸጋታት ተጠቒሞም ብዘካይድዎ ዘለዉ ጻዕሪ ርቡሕ ምህርቲ ክሓፍሱን መነባብሮኦም ከመሓይሹን ከም ዝበቕዑ ኣብሪሆም። ኣብቲ ዓውዲ ናይ ልዕሊ 60 ዓመት ተመክሮ ከም ዘለዎ ዝሕብር ኣቶ ገብረዝጊ በረኸትኣብ፣ ኣብ ዓመት ካብ ባህላዊ ቆፎታት ክሳብ 100 ኪሎ ግራም መዓር ከም ዝሓፍስ ብምግላጽ፣ ዘመናዊ ቆፎታት ብምትእትታው ምህርቶም ንምዕባይ ኣብ ዝገብርዎ ጻዕሪ ዝምልከቶ ኣካል ቆላሕታ ክገብረሎም ኣተሓሳሲቡ። 32 ዕስለታት ዝውንን ኣቶ ህብትዝጊ ክፍለማርያም ብወገኑ፣ ካብ ሓደ ቆፎ ካብ 18 ክሳብ 30 ኪሎ መዓር ከም ዝብርብር፣ ኣብ ዓመት ድማ ካብ 2 ክሳብ 3 ኩንታል ከም ዝሓፍስ ሓቢሩ። ኣመሓዳሪ ምምሕዳር ከባቢ ደቂ ዓንዱ ኣቶ ተስፋ ኢየሱስ ቦኽረ ኣብ ዝሃቦ ርእይቶ፣ ልዕሊ 90 ሚእታዊት ባህላዊ ቆፎ ይጥቀሙ ስለ ዘለዉ፣ ንዝበለጸ ውጽኢትን ረብሓን ዘመናዊ ቆፎታት ክዕደሎም ተላብዩ። ሓላፊ ሕርሻ ኣቶ ዘምህረት መንግስተኣብ ብግድኡ፣ ኣርባሕቲ ንህቢ ጸጋታት ከባቢኦም ብምምዝማዝ ዝበለጸ ምህርቲ ንምፍራይ ኣብ ዘካየድዎ ዘለዉ ጻዕሪ፣ ሚኒስትሪ ሕርሻ ከም ዝተሓጋገዞም ገሊጹ። ኣብ ምምሕዳር ከባቢ ደቂ ዓንዱ 236 ባህላዊ ቆፎታትን 25 ዘመናዊ ቆፎታትን ዝውንኑ 180 ኣርባሕቲ ንህቢ ኣለዉ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንምንባይ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን ገንዘባዊ ኣበርክቶ ገይሮም። ብመሰረት ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ፣ ሕድሪ ኣሎና ከይንደፍራ ብዝብል መጸውዒ ዝፍለጡ ዜጋታት 3600 ዶላር ኣሜሪካ፣ ሰራሕተኛታት ኩባንያ መጓዓዝያ ትራንስ ሆርን፣ ከምኡውን ወነንቲ ደረቕን ፈሳስን ጽዕነት መካይን ምስ መራሕቲ መካይን 459,800 ናቕፋ ንምንባይ ስድራ ስውኣት ወፍዮም። ብዘይካዚ ማሕበረኮም ኤርትራውያን ምዕራብ ስቶክሆልም 20,200 ክሮነር፣ ነባሪ ፍራንክፈርት ጀርመን ማና መሓሪ 160,025 ናቕፋ፣ 10 ዜጋታት ነበርቲ ኖርወይ 7,500 ክሮነር፣ ነባሪ ቨርጂንያ ኣቶ ምናሴ ዮሴፍ ድማ 15,000 ናቕፋ ንመሰሰኒ ማዕከን ሕድሪ ሰማእታት ኣበርኪቶም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣውስትራልያ ወታደራዊ ዓቕማ ንምንፋዕ እተካይዶ ንጥፈታት ከም እተሐይሎ ኣፍሊጣ። ከም ኣካል እቲ ስጉምቲ ሚሳይላት ዘጠቓልል ተወሳኺ ኣጽዋር ክትሽምት ምዃና ሚኒስትሪ ምክልኻል እታ ሃገር ገሊጹ ኣሎ። ሃገሩ ጸጥታ ዞባ ኤስያ ፓሲፊክ ንምውሓስ ብፍላይ ሓይሊ ባሕራ ብዓይነትን መጠንን ከተደንፍዖ ምዃና እዩ እቲ ሚኒስትሪ ሓቢሩ ዘሎ። ሓይሊ ባሕሪ ኣውስትራልያ ስርሓት ኣሜሪካ ዝኾነ ናይ ነዊሕ ርሕቀት ክሩዝ ሚሳይል ኣብ ወርሒ ታሕሳስ 2024 ከም ዝፈተነ ዝዝከር እዩ። እቲ ዘመናዊ ሚሳይል ልዕሊ 2,500 ኪሎ ሜተር ንዝረሓቐ ዒላማ ክሃርም ከም ዝኽእል ዝገለጸ መንግስቲ ኣውስትራልያ፣ ዓቕሚ ምክልኻሉ ኣብ ምድንፋዕ እወታዊ ተራ ከም ዝህልዎ ኣሚቱ እዩ። ኣሜሪካ ነቲ ኣጽዋር ናብ ካልኦት ሃገራት ክትሸጦ ቅድሚ 2 ዓመታት ድሕሪ ምውሳና፣ ኣውስትራልያ ልዕሊ 200 ካብ ዝተራቐቐ ኣጽዋር ከም ዝዓደገት ጸብጻባት ይጠቕሱ። ኣውስትራልያ ኣብ ወርሒ ነሓሰ ናይ 2024 እውን SM-6 ዝተሰምየ ናይ ነዊሕ ርሕቀት ሚሳይል ፈቲና ምንባራ ዝዝከር እዩ። እቲ ፈተነታት ካልኦት ሃገራት ዞባ ኤስያ ፓሲፊክ ተመሳሳሊ ስጉምቲ ክወስዳ ዝደፋፍእ ብምዃኑ፣ ጸጥታ ናይቲ ከባቢ ብኣሉታ ክጽልዎ ከም ዝኽእል ይእመት። ሰርቢያ ትግባረ ናይቲ ብመስመር ሃንጋሪ ባህርያዊ ጋዝ ሩስያ ንምርካብ ኣቐዲማ ዝበጽሓቶ ስምምዕ ንምርግጋጽ ትሰርሕ ከም ዘላ ሓቢራ። ኣሜሪካ ኣብ ልዕሊ ኩባንያታትን መስመራትን ጋዝ ሩስያ ድሕሪ ዘጽደቐቶ ተደጋጋሚ እገዳታት፣ ሰርቢያ ቀንዲ ግዳይ ነቲ ስጉምቲ ከም ዝኾነት እዩ ዝግለጽ። በዚ ድማ ብመገዲ ዩክሬን ክትረኽቦ ዝጸንሐት ባህርያዊ ጋዝ ሩስያ ድሕሪ ምቁራጹ፣ ምስ ሃንጋሪ ዘራኸባ ሓድሽ መስመር ከተዋድድ ተገዲዳ ከም ዘላ ተሓቢሩ። ነቲ መስመር ንምውዳድ ዘኽእል ስምምዕ ኣብ 2022 ከም እተበጽሐ እንተኾነ፣ መስርሕ ህንጸቱ ከም እተደናጎየ ጸብጻባት የረድኡ። ድሕሪ ምውላዕ ኲናት ዩክሬን፣ ኣብ ሓያሎ ሃገራት ኤውሮጳ፣ ብቐንዱ ድማ ኣብ ጸዓት ሩስያ ናይ ዝምርኮሳ ሃገራት ዓሚቕ ቅልውላው ከም ዘጋጠመ ይጥቀስ። ብሪጣንያ ጠንቂ ጸጥታዊ ዘይምርግጋእን ግጭታትን ዓለም ኮይና ከም ዘላ መንግስቲ ኢራን ወቒሱ። ኢራን ነዚ ዝገለጸት ኣብ ምዕራብ ኤስያ ዘይምርግጋእ ትፈጥር ከም ዘላ ካብ ብሪጣንያ ድሕሪ ዝመጻ ክሲ እዩ። ሚኒስትሪ ጉዳያት ወጻኢ ኢራን ብ15 ጥሪ ኣብ ዝሃቦ ምላሽ፣ ብሪጣንያ ኣብ ውሽጣዊ ጉዳያት ካልኦት ሃገራት ብሓፈሻ፣ ኣብ ዞባ ምዕራብ ኤስያ ድማ ብፍላይ ዘይሕጋዊ ምትእትታው ብምፍጻምን ሽበራውያን ብምምዋልን ጸጥታዊ ጸገማት ትፈጥር ከም ዘላ ኣነጺሩ። ኣብ ኤውሮጳ ዝረአ ዘሎ ጸጥታዊ ዘይምርግጋእ ውጽኢት ናይቲ ብሪጣንያን ገለ መሻርኽታን ኣብ ልዕሊ ካልኦት ሃገራት ዝኽተልኦ ግጉይ ፖሊሲታት ምዃኑ እዩ ሚኒስትሪ ጉዳያት ወጻኢ ኢራን ወቒሱ። ብሪጣንያ ምስ ኣሜሪካ ብምዃን ብጉዳይ ኒውክሌሳዊ መደባት ሃገሩ እተቕርቦ ክስታት ኣካል ናይቲ ኣብ ውሽጣዊ ጉዳያት ካልኦት ሃገራት እትገብሮ ምትእትታው ምዃኑ እቲ ሚኒስትሪ ብተወሳኺ ኣብሪሁ። ሃገራት ምዕራብ ኣብ ልዕሊ ኢራን ብዝኽተልኦ ዘለዋ ፖሊሲታት ምስቲ ሃገር ዝጸንሐን ዲፕሎማስያዊ ዘይምቅዳው እናኸረረ ይመጽእ ከም ዘሎ ጸብጻባት ይሕብሩ። እስራኤልን ዕጡቕ ጉጅለ ሓማስን ኣብ ወሽመጥ ቃዛ ንልዕሊ 15 ኣዋርሕ ዝቐጸለ ግጭት ደው ንምባል ኣብ ስምምዕ ከም ዝበጽሑ ተቓሊሑ። ወከልቲ ክልቲኦም ወገናት ኣብ ከተማ ኣዶሓ ቀጠር ንኣዋርሕ ድሕሪ ዘካየድዎ ዝርርብ እዩ ኣብዚ ስምምዕ በጺሖም ዘለዉ። በቲ ካብ ዝመጽእ ሰንበት 19 ጥሪ ጀሚሩ ተግባራዊ ከም ዝኸውን ዝተገልጸ ስምምዕ፣ እስራኤል ኣብ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ክተቋርጾ፣ ሓማስ ድማ ጅሆ ሒዝዎም ዘሎ እስራኤላውያን ብምልኦም ነጻ ከም ዝለቅቕ እዩ ዝሕበር ዘሎ። ኣብዚ ን42 መዓልታት ዝቕጽልን ሰለስተ መድረኻት ዘለዎን ስምምዕ፣ እስራኤል ኣብ ዝተፈላለየ ከባቢታት ወሽመጥ ቃዛ ዘሎ ሰራዊታ ክተውጽእን ኣሲራቶም ዘላ ፍልስጤማውያን ነጻ ክትለቅቕን ኣምሳያኡ ድማ ሓማስ 33 እስራኤላውያን ጅሆታት ክፈትሕ ምዃኑ ተገሊጹ። ብዘይካዚ እቲ ስምምዕ ካብ ቤት ንብረቶም ተመዛቢሎም ዝርከቡ ሰላማውያን ፍልስጤማውያን ናብቲ ኣብ ሰሜናዊ ክፋል ወሽመጥ ቃዛ ዝርከብ ኣባይቶም ክምለሱ፣ ከምኡ እውን ረድኤት ዝፀዓና መካይን መዓልታዊ ናብቲ ወሽመጥ ክኣትዋ ዘፍቅድ እዩ። ይኹን እምበር እቲ ስምምዕ ብካቢነ ሚኒስትራት ቀዳማይ ሚኒስትር ቤንያሚን ናታንያሁ ክጸድቕ ከም ዘለዎ እዩ ዝሕበር ዘሎ። እስራኤል ካብ ወርሒ ጥቅምቲ 2023 ኣብ ወሽመጥ ቃዛ ብእተካይዶ ዘላ ኣልማሚ ደብዳብ ልዕሊ 46,000 ፍልስጤማውያን ክቕተሉ እንከለዉ ልዕሊ 100,000 ከም ዝቖሰሉ ጸብጻባት ይሕብሩ። ወታደራዊ ዓቕማ ብምድንፋዕ ትሰርሕ ዘላ ህንዲ ትማሊ 15 ጥሪ ብሰብ ሰርሖ ኣእምሮ ዝንቀሳቐሱ ናይ መጀመርያ ሮቦታት ናብ መስርዕ ምክልኻላ ከም ዝጸንበረት ሓቢራ። እዞም ብምስሊ ኣኽላባት ዝተሰርሑ ሮቦታት ንምክትታል ከምኡ እውን ቀለልቲ ጽዕነት ንምጉዕዓዝ ከም ዘገልግሉ ዝግለጽ ዘሎ። እቶም ሮቦታት ኣብ 2024 ኣብ ከተማ ኒው ደልሂ ብዝመደበሩ ኩባንያ ዝማዕበሉ ምዃኖም ሚኒስትሪ ምክልኻል ህንዲ ሓቢሩ። ምዕቡላት ካሜራታት ዝዓጠቑ እዞም ሮቦታት ኣገዳሲ ኣብ ዝኾነሉ እዋን እውን ንኣሽቱ ኣጽዋር ናይ ምስካም ዓቕሚ ከም ዘለዎም እዩ ዝሕበር። ህንዲ ኣብ ዝመጽእ ቀረባ ዓመታት መጠን መፍረ ሚሳይላትን ሰብ ኣልቦ ነፈርቲ ኲናትን ክብ ከተብሎ ምዃና ብምሕባር ኣብዚ ዝውዕል ገዚፍ ባጀት ሰሊዓ ከም ዘላ ክትገልጽ ጸኒሓ። ብዘይካዚ ኒክሌሳዊ ኣጽዋር ዝዋደደለን ክልተ ሳብማሪናት ብልዕሊ 5 ቢልዮን ዶላር ንምስራሕ መዲባ ከም ዘላ ዝፍለጥ እዩ። እታ ሃገር ወታደራዊ ዓቕማ ንምምዕባል ገዚፍ ወፍሪ ካብ ዝገብራ ዘለዋ ሃገራት ኤስያ ምዃና እዩ ዝግለጽ። ሩስያን ሪፓብሊክ ማእከላይ ኣፍሪቃን ሎሚ 16 ጥሪ ኩሉ መድያዊ ዝምድነአንን ሽርክነተንን ንምድንፋዕ ዘኽእል ዝርርብ ከም ዘካየዳ ተገሊጹ። እቲ ዝተገልጸ ፕሬዚደንት ሪፓብሊክ ማእከላይ ኣፍሪቃ ፋውስቲን ኣርቻንድ ተዋድራ ናይ ሰለስተ መዓልታት ወግዓዊ ምብጻሕ ንምፍጻም ትማሊ 15 ጥሪ ሩስያ ብምእታው ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ዝርርብ እዩ። ኣብቲ ርክብ ክልቲኦም ወገናት ክልተኣዊ ፖለቲካዊ፣ ንግዳውን ቁጠባውን ምትሕግጋዝን ሽርክነትን ንምድንፋዕ ተሰማሚዖም። ብዘይካዚ እቶም ፕሬዚደንታት ኣብ እዋናዊ ኣህጉራውን ዞባውን ምዕባለታት ከም ዝተዘራረቡ ተገሊጹ። እቲ ምብጻሕ መቐጸልታ ናይቲ ኣብ መንጎ ክልቲአን ሃገራት እናደንፍዐ ዝመጽእ ዘሎ ኩሉ መድያዊ ዝምድናታት ምዃኑ ተንተንቲ ሓቢሮም። ሩስያ ኣብ ዝሓለፈ ቀረባ ዓመታት ኣብ ኣፍሪቃ ጽልዋኣ እናዓበየ ይመጽእ ከም ዘሎ ጸብጻባት ይሕብሩ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ምምሕዳር ዞባ ደቡባዊ ቀይሕ ባሕሪ ዓመታዊ ገምጋም ብምክያድ ኣብ ውጥን ስራሕ 2025 ዘትዩ። ኣብ ዞባ ደቡብ ዕዉት ንጥፈታት ምድሓን ቅርስታት ከም እተኻየደ ተገሊጹ። ኣብ ዞባ ዓንሰባ ቁጽሪ ናይ ካልኣይ ደረጃ ቤተ ትምህርቲ ብ32 ሚእታዊት ዓብዩ። ኣውስትራልያ ወታደራዊ ዓቕማ ንምድንፋዕ እተካይዶ ንጥፈታት ከም እተሐይሎ ኣፍሊጣ። ሰርቢያ ሸመተ ባህርያዊ ጋዝ ሩስያ ንምቕጻል ሓድሽ መስመር ክትሃንጽ ምዃና ሓቢራ። ብሪጣንያ ጠንቂ ጸጥታዊ ዘይምርግጋእን ግጭታትን ዓለም ኮይና ከም ዘላ ኢራን ወቒሳ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም። ብወገነይ ግን ብሩኽ ምሸት።